ኣብኣ ከሎ ረኣያ፣ ኩሎም ዶ ክፈትሑ? ኮፍ በለ፣ የለ። ሃይደ፣ ሒዝዎ ይረአ፣ ኢለ ስግኡ ሃሰሰሉ። ኣብነት ንእሽተይ። ዋይ፣ ዘይወስደልካ እዩ፣ መጠረሽታ ጽዋ። ክንድዚኣ በላ። ዋ። ደርሁ ጽሩይ ናይ ካልእ ጽዋ የለ። ምስ 85። ዋ፣ ለለ ሓሙሽተ ወሲድካና። ናጻንሐት ኢሉ ሶ። 75 ይወስዳል? ኣውኻ። ናይ ቅን። ምስ 40። መጨረሻ ምስ 70 እዩ። ካብኡ ይሸደ። እሺ። ምስ 40 እዩ። ኣብ 180፣ 160 በጺሕና። ኣይ፣ ደሓር ከኩም ሕድ ክንደርታ። 10 ንኽውስኽ ካብ ጁባይ ምስ 50 ዓባይ። የኾነ። ተተዓሪቕናማ ግርም እዩ። ኣምነ። እታ 10። እዙይ 2500። እዙይ 2003 ይበጽሕ። እዚ ጤል ማለት እዩ። አ? ዓዶም ኣይበጊዕ 3000 ይበጽሕ እዚ። እወ። ማእኸላይ እዙይ 1004። ምንኣሱ ተደሊኻ እዙይ፣ እዙይ ኸዓ ናይ ቆናነ ማለት እዩ። 1002 ይበጽሕ እዚ። ካብ ዓሚ ሎሚ ይኸብራ። ንምንታይ ከቢሩ? እዚን ካብ ዓዲ ኣምሓራ ኢና ነምፀን። ያው ውሽጢ ትግራይና ከምዚ እንተዝፍጠራ ነይረን፣ ዝሕሽ ዕዳጋ ይኸውን ነይሩ። ግን ኣባና የብልናን ከምዚአን። ካብ ወሎ ኢና ነምፀን። ናይ ማኪና መፅዐኒ እኒኦ፣ 3500 ትኸፍል ናይ ሓንቲ ማኪና። ኣብኡ ከይድኻ ከዓ ቀረፅ ዝኽፈል እኒኦ። ክንደይ ላዕልን ታሕትን እኒኦ፣ ፃዕሪ እኒኦ። እሱ እዩ፣ ብኡ እየን ተኣኽቢርወን ዘሎ ማለት እዩ። ሰብ ግን ይገዝእ ኣሎ። ሰብ ማ ሓቦኛ እንድዩ። አ? ይገዝእዎ። እንታይ ማ፣ ሓደ ባህልና እዩ እቲ ኣውደ ኣመት፣ ተረዲኣኒ? እወ። እቲ ኣውደ ኣመት እዚ ተይሓረድኻ ይወዓል እዩ። ሰናይ ኣውደ ኣመት ንዓኻ። ኣሜን፣ ኣሜን፣ ጎይታ ወይ። እቲ ዓመት በዓል ክባር እዮም። ክንደይ፣ ክንደይ? 2005፣ 2006፣ 1800። እዚ ማእኸላይ እዩ። እሱ 190 ቅርሺ። እሳ 130 እዩ። ካብ ንዕማ እዚ ኸብሩ። እንተኾይኖም ከቢሮም። ዋ፣ ክባርና ወፅ ክልየ። ካበይ ዲኹም ትገዝእዎ? ሓውዜን፣ ዋርኡ። ዋ፣ ዓዳጎማ ሓምለ ዕዳጋ ንገዝእ እምበይታይ እኒአና። ደርሆ ሕዚ ክንደይ? ድዒ 180፣ 190፣ 250፣ 20 ይብልዎ። ጣፍ ከመይ ኣሎ? ኣስቤዛ ከመይ ኣሎ? ጽቡቕ እዩ ብጣዕሚ። ሃም ጊዜኡ፣ ሃም ሰዓቱ። እንታይ ደኣ? ናብራ ግን ከመይ እኒአ? ጽቡቕ ኢና ንሰርሕ ኣለና፣ ሰላም ኢና ዝኒአና። ከም ዕዳግኡ ሃም ጊዜኡ ከዓ ንገዝእ። ክንደይ ትወስዶ እያዋ? ምስ 50 ክበካ ዶ? ሃባ እስኪ። ንእሽተይ ደርሆ ክንደይ ትሸጣ? ንእሽተይ ደርሆ የብለይ። ኮነ ደኣ። ካብ ባህሎ። እንታይ እዩ ስራሕና እኒአ ሕዚ? እዚኣ ዶ? እዚኣ ሽንቲ ቤት ለሓለና፣ ላፅረና፣ ሓፋሽና ነቕርበሎም ታማ። ናብራና ንመርሕ ኣለና፣ ሸውዓተ ሸሞንተ ርእስና። ናብራ ግን ይኸብድ ዶ ኣሎ? ገዛ ኮይኑ ሰብ ድማ ናይ ካውደ እኒሀ ኢልካዮ፣ ኩሉ ገዛ ደለ ጥረየ እኒሀ ኮይኑ፣ ወደዋ፣ እዚ እኳ ከዓ ኣለ ኢለ ጓይ እዩ እምበይ። እዚ ዶ ጥያቐ ደሊኹም ዶ? ዋይ፣ ክጋዋሕ ደሊኻዮ ትኾንካ እምበይ፣ እቲ ናብራማ ኣብ ጣፍ መጺኻ። መቸስ እንታይ እሞ፣ 1500፣ 1600። ንኹንታል? ታማ፣ ኣይቕነሶ፣ ኣይውሰኾ፣ ትራሱ እዩ። መቆጥዒ እኳ የብሉ። እና ዘይትማ መጠረሻ የብሉ። ውነው ድኳን ከይኾነሉ እሞ ወደጓይ ሓም ሃገሩ ኔትሮስ ገዚኡ ድኻ ክጥቀመሉ ነይሩ። ኣብዚ ከይጥቀመሉ ለተራ ጭፍልቕ ኮይንና ኣብ ቀበሌ። እንታይ እሞ እያ፣ ና ዘይቲ እኮ ጸዋ የብሉ የተወደ። ሽኮር ዳሕና እያ እኒኣ፣ ሽኮር ተሓሽ። ዘይቲ እያ ገዲዳ እኒኣ፣ እታ ወደዋ። እንታይ ለውጢ እዩ እሞ ክረኣየሉ? እሱ እዩ። ልወጥ ኣለኮ፣ ወይ ደ፣ ብናይ ናታ እዩ ስም ለኮ ይንኸደ እዩ። ብዙሕ ዝተለወጠ እኒኦ እዩ፣ ዳሕና እዩ። እታ ኮይኑ እንታይ ከፊኡ? ሎሚ? ዋ። መንግስቲ ለኮ ይፅዕርለ እዩ። ተሙለይ ገበረ። ኣብ ዋሕደ መምፅእ ግዲ ኢላ ዋሓደ እምበይ ኣይመፅእ እኮ ኣሎ። ኣብ ምምፃእ እኮ ዓዲ ይወዓለ። ዘስ ገምዚ ኣማ ንሓሙስ ፅጎና ድማ ኣንቲ ጥጥቆ እያ። እስኪ እዞም እንዳ ጣፍ ከዓ ክንደይ ትሸጡ ኣለኹም? ሕተት ድማ ብልዎም ሃምቦ። ኣራይ፣ ቀይሕ ጣፍ እዚ 950 ንሸጥ ኣለና። እቲ 1500፣ 1450 ንሸጥ ኣለና። ናይ ቦረና ጣፍ ጻዕዳ። መቸም የኸበረ ካብቲ ላዕሊ ዓመታት ሎሚ ኸዚ ይረክስ። ከመይ እንታይ ኮይኑ ኸ ረኺሱ? ተረጋጊዑ እዩ እኒኦ፣ ጽቡቕ እዩ እኒኦ ዕዳግኡ። ከዛ ኣውደ ዓመት ኮይኑ ማንም ሰብ ደፋእ ደፋእ ኢሉ ዝገዘና ሰብ የለይ። ሰናይ ኣውደ ዓመት። ኣሜን። ዓዳጊ ድዮም ወይስ ሸያጢ? ኣነ ዓዳጊ እየ ጎይታይ። ከመይ እሞ ረኺብኩሞ ዕዳጋ? ከቢድ እዩ ጎይታይ ኑሮ ሎሚ። ተምጦት ገንዘብ ሰማይ መሬት እዩ። ብደርሆ እንዲ 170፣ 180 ከቢርና ንብል ንሕና ኸዓ። ሽጉርቲ፣ ኮሚደሮ ንኪሎ ክንደይ ክንደይ እኒኦ? ንኪሎ 13። እንታይ? ሽጉርቲ፣ ኮሚደሮ 11 ከቢሩ። ኩሉ ይኸብር እዩ ደለ። እንታይ እሞ ምርካብ ኢልካዮ፣ ረኺብካ ንገዛ ክራይ እምበር እንታይ ደለ እዩ። ክንረግፅ ነርና ክንክደን። ብጣዕሚ ከቢድ እዩ። ንምገዛ ነብሰይ ኣነ ንባዕለይ ይኸብደኒ እዩ። ሓጋዝ።